ናይ ፈለማ ጥበብ ፍርሃት እግዚኣብሔር እሞ፣ ጉዕዞ መዋእል ክርስትና ብፍቕሪ ክንዛዝሞ። ናይ ሎማዓንቲ ክላስና ብዛዕባ ማይክሮሶፍት ወርድ ወይ ከዓ ማይክሮሶፍት ኦፊስ ክኸውን እዩ። ማይክሮሶፍት ወርድ እቲ ዝበዝሐ ፅሑፋት እንዳልወሉ፣ ዘድልየና ዓይነት ፅሑፍ ክነዳሉ ምስ እንደሊ፣ ንኣብነት ከም በዓል ዝኾነ መፅሄት ወይ ባነር ናይ መርዓ ድዩ ናይ ጥምቀት ድዩ ዝኾነ ክነዳሉ ምስ እንደሊ፣ ወይ ዝኾነ መፅሓፍ ክንፅሕፍ ምስ እንደሊ፣ ዝተፈላለዩ ዓይነት ፅሑፋት ነዳልወሉ ዓይነት ሶፍትዌር እዩ። ነዚ ንምርኣይ ኣብዚ ንኣቱ እሞ ኣብዛ ስታርት ባተን፣ እዚኣ ስታርት ባተን ትብል ዘላ ኣብዚኣ ንኣቱ። እዚኣ ምናልባት ከምቲ ዓይነት ናትና ዊንዶውስ ይፈላለ እንድዩ። ናተይ ዊንዶውስ 11 ስለ ዝኾነት፣ እዛ ሒዘያ ዘለኹ ላፕቶፕ ማለት እዩ፣ ዊንዶውስ 11 ስለ ዝኾነት ኣብዚ ኣሎ እቲ ስታርት ባተን ማለት እዩ። ሕጂ እቲ ናይ ናትኩም ናይ ካልኦት ማለት እዩ፣ ብዝኾነ እንተ ደኣ ዊንዶውስ 10 ወይ እውን ዊንዶውስ 8 ከምኡውን ዊንዶውስ 7 እንተ ደኣ ኮይኑ፣ ዝበዝሐ ምናልባት ሕጂ ሰብ ሒዙ ክህሉ ዝኽእል ዊንዶውስ 10 እንተዘይተጋግየ፣ ዊንዶውስ 11 ከዓ ሕጂ ብዚ 2022 ጀሚሩ ኣሎ ማለት እዩ። ሕጂ ዊንዶውስ 11 እንድሕር ኮይኑ ኣብዚኣ ትኣትዉ ማለት እዩ። እንተ ደኣ ዊንዶውስ 10 ወይ ከዓ ዊንዶውስ 8 እውን ምናልባት ዘለኩም እንተ ደኣ ሃሊኹም፣ ወይ እውን ዊንዶውስ 7 ዘለኩም ምናልባት እንተ ደኣ ሃሊኹም ከዓ በዚ ሸነኽ እዚ ክፀንሓኩም እዩ። እዚኣ እዛ ስታርት ባተን እዚኣ በዚ ሸነኽ እዚ ክፀንሓኩም እያ። እዚኣ ስታርት ባተን ትበሃል። ስለዚ እዚኣ በዚ ክፀንሓኩም እያ ማለት እዩ። እንተ ደኣ ካብ ዊንዶውስ 11 ወፃእ እንተ ደኣ ኮይኑ ናትኩም ዊንዶውስ ማለት እዩ፣ ናይታ ናትኩም ላፕቶፕ ወይ ኮምፒውተር፣ በዚ ሸነኽ ክፀንሓኩም እዩ። ኦኬ፣ ስለዚ ናተይ እዚኣ ዊንዶውስ 11 እዚኣ ስለ ዝኾነት እዚኣ ኣብዚኣ ትፀንሓኒ ማለት እዩ። ስለዚ ኣብዚኣ ስታርት ባተን እዚኣ ክሊክ ንገብር፣ ኣብዚኣ ንጥውቕ ማለት እዩ። ሕጂ እንታይ ኢና ደሊና? ነቲ ማይክሮሶፍት ወርድ ንምምፃእ እዩ። ማይክሮሶፍት ኦፊስ ወርድ ኩሉ ሓደ እዩ። ስለዚ ናብኡ ኢና ክንኣቱ ሕጂ፣ ማይክሮሶፍት ወርድ ንዑ ንምምፃእ እዩ። ኦኬ፣ ኣብዛ ስታርት ባተን እዚኣ ኣትየ፣ ኣብዚኣ ማለት እዩ። ኣብዚኣ ክሊክ ንገብር እሞ ብድሕሪ እዚ እንተ ደኣ ዊንዶውስ 11 ኮይኑ፣ ሶሪ ክመልሰኩም፣ እንተ ደኣ ዊንዶውስ 11 ኮይኑ ከምዚ ክፀንሓኩም እዩ። ከምዚ ናተይ እንተ ደኣ ኮይኑ ማለት እዩ፣ ከምዚ ክፀንሓኩም እዩ። ኣብዚኣ ኦል ኣፕ ትብል ዘላ፣ ኦል ኣፕስ ትብል ዘላ እዚኣ ክሊክ ምስ ገበርናያ ከምዚ ክመፀልና እዩ። ባክ ክንገብር ተደሊና፣ ኦኬ፣ በዚ ባክ ክንገብሮ ንኽእል ኢና። እንድሕር ኩሉ ክንሪኦ ደሊና ግን ኦል ኣፕስ ኣብዚኣ ከምዚኣ ንገብራ እሞ ድሓር ኣብዚ መፂና ንደልዮ ነቲ። ሕጂ ኤኒወይ ናተይ ኣብዚ እንዲ ዘሎ፣ እቲ ወርድ ናተይ ኣብዚ ኣሎ። ትደልየ ዘለኹ ኣብዚ ዘላ ናተይ ኣምፅአ እየ። ሕጂ እንታይ እየ ደልየ? እንድሕር ኣብዚ ዘየምፃኹም ሃልየኹም ንስኹም ኣበይ ከይድኩም ከም ትረኸብዎ ከርእየኩም ስለ ዝደለኹ እየ። ስለዚ ኣብዚኣ ትኣትዉ ከም ዘረኣኹም፣ ኣብዚ ምስ ኣተኹም ኣብዚ መፂና ንደልዮ ማለት እዩ። እዚኣ ሕጂ እንታይ ኢና ደሊና? ማይክሮሶፍት ወርድ ኢና ደሊና ዘለና። ስለዚ ከም እናገበርና ንወርድ፣ ምናልባት ኣብዚ እቲ ማይክሮሶፍት ኦፊስ ገለ ኣብሽታት ዝፀንሓና እዩ። ከም እናገበርና ንወርድ ክሳብ እቲ ወርድ ዝብል ንረክብ ንወርድ ማለት እዩ። ኦኬ፣ ከምዚ ጌርና ንወርድ እሞ ሕጂ ኣበይ ኣሎ? ኣብዚ ኣላ። ነዚኣ ኢና ደሊና፣ ወርድ ኣብዚ ኣሎ። ምናልባት ኣብዚ እንድሕር ዘይፀኒሐኩም ነዚ ማይክሮሶፍት ኦፊስ ዝብል ዘሎ እንድሕር ረኺብኩሞ፣ ድሓር ኣብኡ ኣቲኹም ክሊክ ትገብሩ እሞ፣ ኣብዚ ንኣብነት ሕጂ ኦፊስ ምስ ንህለዚ ኣብዚ ኣቲኹም ክሊክ ትገብሩ እሞ ድሓር እታ ወርድ እንድሕር ኣብዚ ስኢንኩማ ኣብ ውሽጡ ክፀንሓኩም እዩ። ኦኬ፣ ስለዚ ብዝኾነ ኣብዚ ስለ ዘለና ሕጂ ኣብዚኣ ናቱ ተይተጋግየ ከምዚ ክፀንሓኩም እዩ ንኩላትኩም። ምናልባት እንድሕር እዚ ዘይረኸብኩሞ ግን ኣብቲ ኦፊስ ዝብል ዘሎ ትኣትዉ እሞ ከምዚ ዝረኣኹም ማለት እዩ። ኣብዚ ማይክሮሶፍት ኦፊስ ዝብል ክፀንሓኩም እንዲ፣ ኣብዚ ኦፊስ ዝብል ዘሎ ኣብዚ ትኣትዉ። ከምዚ ወይ ኦፊስ ወይ ከዓ ማይክሮሶፍት ኦፊስ ዝብል ክፀንሓኩም እዩ። ድሓር ኣብኡ ክሊክ እንድሕር ጌርኩም ክመፅእ እዩ እቲ ወርድ ማለት እዩ። ስለዚ ብዝኾነ ነቲ ኣብ ስለ ዘሎ ናብኡ ክወስደኩም እዚኣ ማለት እዩ። ሕጂ ነዚኣ ተደሊና ኣብ ዘላቶ ክንከፍታ ንኽእል ኢና። ዳብል ክሊክ ገይረ ክኸፍታ ክእል እየ፣ ፀገም የብሉ። ኦኬ፣ ዳብል ክሊክ ንኣብነት ሕጂ ከምዚ ጌርና ንከፍቶ ንኽእል ኢና። ከምዚ ጌርና ንከፍቶ ንኽእል ኢና። እንተዘይኮይኑ ተመሊስና ብኻልእ ኣገባብ እውን ናብኣ ወስደኩም። ያ፣ ከምዚ ጌርና ምፂና ብኻልእ ኣገባብ ከዓ ነዚኣ ናብዚ ከም፣ ኦኬ፣ ናብዚ ዲስፕሌይ ክነውፅኣ ንኽእል ኢና። ነዛ ወርድ ከምዚ ጌርና ፅቕጥ ነብላ እሞ ኣብዚኣ ራእይዋ፣ ሕዝ ዘብላ ከምዚኣ ገይረ ፅቕጥ ኣቢለ ይሕዛ፣ ድሓር ናብዚ የውፅኣ ማለት እዩ። ራእይዋ ትወፅእ ኣላ። ሕጂ ኣብዚ ክፍንዋ እየ። ኣብዚ መፅያ ኣላ። ኦኬ፣ ራእይዋ ኣብዚ መፅያ ኣላ። ሕጂ ምናልባት እዚኣ ንበይና ፍሉይ ምልክት ገይራ ኣላ። ንምንታይ እያ? ኣብዚ ቅድሚ ሕጂ ወፂኣ ስለ ዘላ ኢኹም ተርእየኒ። ኦኬ፣ ሓር ዝደለኹሞ ከምዚ ጌርኩም ኣብ ዝደለኹሞ ቦታ ክነእትዋ ንኽእል ኢና፣ ፀገም የብሉ። ተደልየ ኣብዚ ከእትዋ ተደልየ ኣብዚ ክወስዳ ክእል። ጥራሕ ፅቕጥ ኣቢልና ክንሕዛ ኣለና፣ ክንፍንዋ የብልና። ክንሕዛ ኣለና በቲ ማውስ ፅቕጥ ኣቢልና ናብ ዝኾነ ክንቀሳቀሶ ንኽእል ኢና። ተደልየ ኣብዚ ክገብራ ተደልየ ኣብዚ ክገብራ ክእል፣ ፀገም የብሉ። ኦኬ፣ ከምዚ እናገበርና ክንጥቀም ንኽእል። ንዝደለናዮ ኣፕ ነቲ ዳውንሎድ ዝገበርናዮ እውን ንእግረ መንገድና ማለት እዩ። ካብዚ ኣብዚ ስታርት ባተን ዝኣቲና ናብዚ ክነውፅኦ ንኽእል፣ ናብ ዲስፕሌይ ክነውፅኦ ንኽእል ማለት እዩ። ሕጂ እዚኣ ንዓይ ተድልየን እያ። ኦኬ፣ ሕጂ ከምዚ ጌርና ኣውፂእና ኣለና ንበል። እታ ወርድ እንድሕር ኣውፂእናዮ ናብዚ ኣቲና ሽዑ ክሊክ ንገብር፣ ዳብል ክሊክ ጌርና ንኸፍቶ። ከምዛ ዘርኣኹም ዓንቶይ ወይ ዳብል ክሊክ ወይ ከዓ ኣብ ልዕሊኡ ራይት ክሊክ ንገብር እሞ፣ ኣብ ልዕሊኡ ራይት ክሊክ ንገብር እሞ ኦፐን ትብል ኣሎ ኣብዚ። ኣብዚኣ ኦፐን ንብላ። ኦኬ፣ ምናልባት እቶም ናይ ጀርመን ዘለኹም ኣብዚ እንተ ደኣ ሃሊኹም ኦፍነን ንብል ኣብዚ ክፀንሕ እዩ። ንሱ ማለት እዩ ኩሉ ሓደ ማለት እዩ። ነዛ ኣብዚ ኦፐን እንድሕር ኢልያ ክትክፈት እያ። እንድሕር ኣብኡ ዳብል ክሊክ ገይሮም ክትክፈት እያ ኩሉ ምስ እዩ። እዛ ንሕጂ ብኡ ዳብል ክሊክ ክገብር እኒአ ክትክፈት እያ። ራእይዋ። ኦኬ፣ እዚ ከምዚ ገይሩ ምስ መፀልና፣ ከምዚ ገይሩ እዚ ምስ መፀልና፣ እዚ ሕጂ እንተ ንሪኦ ዘለና እዚኦም ኩሎም እዚ እቲ ወርክ ስፔስ እዩ፣ እዚ መሳርሒ ወይ ከዓ እቲ ናይ ስራሕ ቦታ እዩ። ንሰርሓሉ ኣብዚ ዝተፈላለየ ዓይነት ፅሑፍ ነዳልወሉ ከምቲ ደሊና ዘለና ንሰርሓሉ እዩ። ኦኬ፣ ስለዚ እዚኣ ከምዚ ኢላ ሓዳሽ እዚኣ ምስ መፀትና እንተ ደኣ ዝተፈላለየ ፅሑፍ ሃሊናስ፣ ኦኬ፣ ካብቲ ፋይል፣ ካብቲ ፎልደር ነምፅኦ፣ ፋይል ፎልደር ነምፅኦ፣ ንሱ ከመይ ጌርና ነምፅኦ ቀስ ኢልና ምስ ግዜ ንሪኦ። ንሕጂ ግን እዚኣ ከምዚ ጌርና ምስ ከፈትና፣ ኣብዚኣ ሕጂ ክልተ ሰለስተ መራፂ ኣለዋ ነዚአን ማለት እዩ። ነዚኣ ነዛ ወርክ ስፔስ እዚኣ፣ ነዛ ናይ ስራሕ ቦታ እዚኣ ዝኾነ ፅሑፍ ፅሒፍካ ምስ ወዳእካ ንበል ኢልና ክንርኢ ኢና። እዚ እቲ ዝበዝሐ ትምህርቲ ንኸውን ድሕሪ ግዜ። ሕጂ ግን መጀመርታ እዚኣ ፅሒፍካ ወዲእካ ኣለካ ንበል ወይ ኣየድልየትካን። እዚኦም ሰለስተ እዚኦም ክንፈልጦም ዘለና። እንተ ደኣ ክንዓፁ ደሊና ክንወፅእ ኣብዚኣ ከይድና ክሎዝ ንገብራ። ኣብዚኣ ክሎዝ ንብላ ትዕፀወልና ማለት እዩ። ኦኬ፣ ኣብዚኣ ክሎዝ ንብላ ትዕፀወልና ከምዚኣ ኢላ ማለት እዩ። ያ፣ ኦኬ። እንተ ደኣ ኖ ክንዓፅዋ ዘይደለና፣ ክንዓፅዋ እንተ ደኣ ዘይደለና ከዓ ኣብኡ ክትፀንሓልና ጥራሕ፣ ኣብ ዘላቶ ክትፀንሓልና ደሊና፣ ግን ካብዚ ወፂናስ ኣብቲ ዝፀናሕናዮ ዲስፕሌይ ክንምለስ እንተ ደኣ ደሊና ከዓ ኣብዚ ሚኒማይዝ ክንገብራ ንኽእል። እዚኣ ሚኒማይዝ ከዓ ክንገብራ ንኽእል። እዚኣ ሚኒማይዝ ትበሃል። ድሕሪ ክሊክ ገይረ ራእይዋ ከምዚ ኢላ እዚ እለ ሕጂ ምፅኣትና ኣላ፣ ግን ኣይጠፍአትን። ክሎዝ ኣይገበርናዮን። ኣብዚ ኣላ፣ ኣብዚ ኣላ ንሳ። ኦኬ፣ ኣብዚ መፂኻ ዝኾነ እንተ ደኣ ንኣብነት ኣብዚ ጉግል ክሮም ኣቲኻ እዚ ዝኾነ ሰርች ክትገብር ደሊኻ ኣለኻ ንበል። እዚ ኣብዚ ሰርች ጌርካ ተመሊስካ ኣብ ድሕሪ እዚ ኣብዚኣ ትመፅእ ማለት እዩ። ስለዚ እዚ ኣብዚኣ ዘላ ኣይተኣለየትን። ኣብዚ ታስክ ባር ይበሃል እዚ ቦታ እዚ፣ ታስክ ባር። ስለዚ ኣብዚ ታስክ ባር እዩ ዝፀንሕ፣ እንተ ደኣ ሚኒማይዝ ጌርካዮ ኣብዚ ይፀንሓካ ማለት እዩ። ዝኾነ ይኹን ዝኸፈትካዮ ብራውዘር እንተ ደኣ ሚኒማይዝ ጌርካዮ ኣብዚ ታስክ ባር እዩ ዝፀንሓካ። ክሎዝ እንተ ደኣ ጌርካዮ ግን ከም እንደገና ኢኻ መሊስካ ክትከፍቶ ማለት እዩ። ስለዚ ኣብዚ ስለ ዘላ እዚኣ ነዚኣ ከምዚ ጌርና ንምፃእ ክሊክ ንገብር ኣብኣ እሞ እዚኣ ትመፀልና። ነዛ ኣብዚኣ ኢና ሚኒማይዝ ጌርና። እዚኣ ከዓ እዚኣ ሪስቶር ዳውን ወይ ከዓ ሪስቶር ኣፕ ድሕሪ ክንገብር ደሊና ከዓ እዚኣ ኣላትና። ሕጂ እዚኣ እንታይ እያ? እዚኣ ሕጂ ራእይዋ ንኣብነት ኣፕ እያ ዘላ። ሕጂ ሪስቶር ኣፕ ኣላ። ሕጂ ግን ሪስቶር ዳውን እንተ ደኣ ክገብራ ደልየ ክሊክ ገብር እየ፣ ራእይዋ ከምዚ ኢላ ትነሰለይ ማለት እዩ። ኦኬ፣ ከምዚ ኢላ ትነሰለይ። ከምዚ እዚ ሪስቶር ዳውን ጌርና ኣለና። እንተ ደኣ ሪስቶር ኣፕ ክንገብር ደሊና ከዓ ኣብ ልዕሊኣ ክሊክ ንገብር እሞ ከምዚ ኢላ ትዓብልና ማለት እዩ። ስለዚ ነዚ ክነዕብዮ ወይ ከዓ ክነንእሶ እንድሕር ደሊና ኣብዚ ከይድና ክሊክ ንገብር፣ ከምዚ ንእስ። እንተ ደኣ ኣብ ልዕሊ ክሊክ ጌርና፣ ኣብዚኣ እንተ ደኣ ክሊክ ጌርና ከዓ ከምዚ ኢሉ ሙሉእ ይኸውን፣ ይዓቢ። ኦኬ፣ እዚኣ ካልእ እንፈልጦ ዘለና ከዓ ንኣብነት ሕጂ በዚኣ ክሎዝ እዚኣ ዝረኣኹም ክሎዝ ክትኮንልና ኖርማል ክሎዝ ጌራትልና ዓፅያትልና ማለት እዩ። እንተ ደኣ ዝኾነ ፅሑፍ ፅሒፍካ ፀኒሕካ ግን ስቕ ኢላ ኣይትሓልፈካን እያ፣ ካልእ ኣማራፂ ትህበካ እያ። ሕጂ ንኣብነት ዝኾነ ፅሑፍ ኣነ ክፅሕፍ እየ፣ ያ፣ ዝኾነ ፅሑፍ ፅሒፈ ኣለኹ ንበል። ከምዚ ምስ ገበርኩ ሕጂ ራእይዋ ክሎዝ ክገብራ እንዴ፣ ትህበኒ ኣማራፂ ራእይዋ ስቕ ኢላ ኣይትዕፀን። ክሎዝ ምስ በልኳ ዓንቶይ ትም ኢላ ተዓፅያ። ሕጂ ግን እንታይ ትብለኒ ኣላ ኣብዚ? ሴፍ ወይ ከዓ ዶንት ሴፍ ወይ ከዓ ካንሰል፣ ሰለስተ ኣማራፂ ሂባትና። እንታይ ኢኻ ሴፍ ዲኻ እዚ ፅሑፍ እዚ ነታ ኣብዚኣ ፅሒፈ ኣለኹ ሓንቲ ፅሑፍ። ኦኬ፣ ዝኾነ ፊደል እንተ ደኣ ፅሒፍካ ኣብዚኣ ስቕ ኢልካ ሲ ቅድም ንሱ ኣይትፍቅደልካን፣ ኣማራፂ ትህበካ እያ። ስለዚ ሴፍ ክትገብሮ ትደሊ ዲኻ ትብለና። እንድሕር ደልየ ያ ይብላ፣ ኣብኡ ሴፍ ይብላ። ኣብዚ እሞ ሒዛትና ክትከይድ እያ። ብዛዕባ ከመይ ጌርካ ሴፍ ትገብር ደሓን ናብቲ ድላይ ምስ ንገብሮ። እንተ ደኣ ሴፍ ክብሎ ዘይደለኹ ግን ዶንት ሴፍ ይብላ። ዶንት ሴፍ እንተ ደኣ ኢለያ ኦረዲ ክትዕፀ እያ። ኦኬ፣ ክትዕፀ እያ እዚኣ ቶታል ማለት እዩ፣ ከተውፅኣኒ እያ። እንተ ደኣ ብጌጋ ከምኡ ገይረዮ ፀኒሐ ሴፍ ክገብሮ ኣይደለኹን፣ እሞ ከዓ ዶንት ሴፍ ከዓ ክብላ ኣይደለኹን፣ ክወፅእ ኣይደለኹን፣ ክቕፅል እየ ደልየ ኣነ ኣብኡ ክፀንሕ ደልየ ኣለኹ። ክቕፅል እንተ ደኣ ደልየ እንታይ ይብላ? ካንሰል ይብላ። እዚ ብጌጋ እየ ገይረዮ፣ ካንሰል ይብላ። ኣብዚ ካንሰል እንተ ደኣ ኢለየ ኣብቲ ዘለኹ ይፀንሕ። ድሓር ዝኾነ ዝደለ ኣለኹ። ኦኬ፣ ትቕፅል። ድሓር ከምኡ ጌርካ ምስ ኣዳለኻ ድሓር ከይድካ ሴፍ ትብሎ። ኦኬ፣ ያ ሓደ እዚ ማለት እዩ። እዚ ኣለና። ካልእ ኣብዚ ታሕቲ በዚ እንተ ንርኢ ሃሊና፣ በዚ ታሕቲ እዚ፣ በዚ ታሕቲ እንተ ንርኢ ሃሊና፣ እዚኣ ክስርዛ ትርዳእ። እዚኣ ኣብዚ ታሕቲ እንተ ንርኢ ሃሊና ፔጅ 1 ኦፍ 1 ንብል ኣሎ። ፔጅ ኣብዚ ፔጅ ዝብል ዘሎ 1 ኦፍ 1 ንብል ኣሎ። ኣብዚ ትሪእዋ ኣለኹም ታሕቲ እዚ ኣብዛ ፔጅ ትብል ዘላ 1 ኦፍ 1 ትብል ኣላ። ሕጂ እዚኣ እታ ፔጅ ሲ ሓንቲ እያ እዚኣ፣ ካልኣይ ፔጅ የብልካን፣ ኣይበፃሕካን ኣለካ፣ ሓንቲ ፔጅ ኢኻ ዘለካ ትብል ኣላ። ሕጂ ክልተ ፔጅ ተርኢ ሃሊካ ንኣብነት ብዙሕ ፅሑፍ ክልተ ሰለስተ ገፅ ዘለዎ ወይ እውን ልዕሊ 10 ልዕሊ 20 ገፅ ዘለዎ እንተ ኣዳሊኻ ኣብዚ ክንደይ ፔጅ ከም ዘለዎ ወይ እውን ክንደይ ገፅ ከም ዘለዎ እቲ ንስኻ ኣዳሊኻ ዘለካ ፅሑፍ ኣብዚ ክትፈልጥ ትኽእል ኢኻ። እዚኣ ሓንቲ እያ ትብል ኣላ፣ 1 ኦፍ 1 ትብል ኣላ። እንተ ደኣ ኣርባዕተ ሃልይዋ እዚኣ 1 ኦፍ 4 ክትብል ትኽእል ማለት እዩ። ንኣብነት ሕጂ ዝኾነ ፔጅ ክኸፍት እየ ከርእየኩም ዘለኹ ንዓኹም እንታይ ዝበሃል ምግባር። ኦኬ፣ ኦኬ፣ ሶሪ፣ ሕጂ ምፅያ ዘለና ኣላ ኣብዚ። ሕጂ ራእዩ ኣብዛ ቀዳሚት ኣብዚ ኣለኹ። ኣብዚ ግን እንታይ ተቀይራ ራእዩ? 1 ኦፍ 2 ተቀይራ። ኦኬ፣ 1 ኦፍ 2 ተቀይራ። ሕጂ ናብ እንድሕር ከይደ ከዓ ኣብታ ካልኣይቲ ኢኻ ዘለካ ትብል ኣላ። ሕጂ ከምዚ ክገብራ እንዲ ራእዩ፣ ያ 2 ኦፍ 2 ከዓ እብል ኣሎ እንደገና። ሕጂ ክልተ ኣብታ ካልኣይቲ ገፅ ኣለካ ማለት። ብዝኾነ እቲ ሕጂ ሓፈሻዊ ተርእየና ኣላ። ኣብዚ ቀዳማይ ገፅ ኣለኹ፣ ክንደይ ገፅ ከም ዘለዋ ተርእየና ኣላ። ክልተ እዩ ዘለካ ትብል ኣላ። ክልተ ገፅ እዩ ዘለካ ኣብዚ ተርእየና ኣላ ማለት እዩ። ኦኬ፣ ካልእ እዚ ከዓ ዜሮ ኣሎ። እዚ ኣብዚ ወርድስ ዝብል ዘሎ ፅሑፍ ኣብዚ ዜሮ ኣሎ፣ ዜሮ። ሕጂ ዝኾነ ፅሑፍ ኣይፀሓፍካን ኣለካ ማለት እዩ። እዚ ሕጂ ፅሑፍ ክንደይ ቃላት ፅሒፍካ ከም ዘለካ ሲ ኣብዚ ትነግረካ፣ ክንደይ ቃላት ፅሒፍካ ከም ዘለካ። ክንደይ ቃላት ማለት ፊደል ኣይኮንኩን ዝብሎ፣ ቃላት እየ ዝብል ዘለኹ። ከምዚ ዳ ጌርካ ፊደል እዩ ኖርማል። ሕጂ ተዳ ነቲ እሳ ወርድ ትብሎ ዘላ ክንደይ እዩ ወይ ወርድስ ትብሎ ዘላ ክንደይ እዩ? ኣብነት ሕጂ ኮምፒተር ኢልና ኣለና። እዚኣ እያ ሕጂ ስፔስ ተዳ ገይረ እንተ ርሒቐዮ ማለት እዩ። ስፔስ ተዳ ገይረ ራይዋ ሕጂ ዋን ወርድ ትብል ኣላ። ዋን ወርድ ትብል ኣላ። ሓንቲ ቃል ኢኻ ፅሒፍካ። እታ ሓንቲ ቃል ትብላ ዘላ ነዚኣ ብምልእታ እያ ማለት እዩ። ኦኬ፣ ሕጂ ተዳ እስኻ ብዙሕ ፅሑፋት ተዳ ፅሒፍካ ሃሊኻ ክንደይ ቃላት ፅሒፍካ ከም ዘለኻ ክትፈልጥ ትደሊ። ኦኬ፣ ኣብዚ መፂኻ ትሪኦ ትኽእል ኢኻ። ተዳ ሰለስተ ኣርባዕተ ገፅ ዘለዎ ተዳ ፅሒፍካ ካይናኑ ክንደይ ትብለካ፣ ዋላ 600 ቃላት ፅሒፍካ ኣለኻ ክትብለካ ትኽእል፣ 170 ፅሒፍካ ኣለኻ ክትብለካ ትኽእል ማለት እዩ። ኣብዚ መፂኻ ክንደይ ቃላት ፅሒፍካ ከም ዘለኻ ክትፈልጥ ምስ ትደሊ ኣብዚ መፂኻ ትሪኦ ትኽእል ኢኻ። ያ ሓደ ዘለና። ካልእ ኣብዚ ከዓ ኣለውና እዞም ቪው ባተን ዝበሃሉ እዚኦም ማለት እዩ። ቪው ባተን እዚ ነቲ ፅሑፍ ከመይ ጌርካ ክትሪኦ ከም ዝደለኻ፣ ንዓኻ ሲ ብኸመይ መልክዕ ክረኣየካ ከም ዝደለኻ መልክዕ ተትሕዘሉ እዩ። ብዝኾነ ብዛዕባ እዚ ሕጂ ዝኾነ ፅሑፍ ስለ ዘየዳለና ጌርናዮ ትርጉም የብሉ። ኣብቲ ፅሑፍ ምስ ኣዳለና ሕጂ ንቐፅሎ ማለት እዩ። እቶም ቀፂልና ንሪኦም መዓልታት ወይም ክፋላት ያ ኣብኡ ሽዑ ድሓን ንስ ክንገብሮ፣ ምክንያቱ ሕጂ ዝኾነ ፅሑፍ ስለ ዘየለ ማለት እዩ። ምስ ግዜ ግን ኣብዚ እዚኣ ክንቅፅላ እንዲና፣ ፅሑፍ ክነምፅእ ኢና። ድሓር ነቲ ፅሑፍ ከመይ ጌርና ሴፍ ንገብሮ ካልእ ንብል እናቐፅልና ከይድና ማለት እዩ። ሕጂ ግን እዚኣ ትኣክል ማለት እዩ።